سلام كم يتوعلك براتات التلفون واي اير تي في لومي قدام 21 نحاس فرق معلتن فرقان استدالو زينا من سنة وحيزنا لكم قريبنا لنا كتكاتاتلنا بخبر زقدم بيترس منكسي فلما كندنا تفتاتو حرستوت من دفرات بزبالة ماي عبد ربحهم كوعلون هزراتهم كبالك كلاخلون صويت قريبون مبل 40 شوعات فيستيفال إيرتراوين بأمريكا بلعل هاجرو منفس تخايدون عبد زوا ماكل كم زسرتو حبرا وطريت مدمفاع استمرتو هايبون مراحة روسيا جرمنن عبد معوالتات أفغانستان زتكرر ركبا كايدوم أمريكا مستاليوان زبط حتى سمع كنا وحكم زغل بريزيدنت بايدن عميتو عبد جرينلاند استغستتر يزناب مرايا كليماوي حوصة كم زغنة تحبيرون عبد نوزبا من دفرا كلهم عينة أكال عبد درجات صحياي بالدونغا دما عبد معمباب كم زبط زحبر بيت صحفات حرشات نوزبا حارستوت تبزبالت ماي عبد ربحهم كوعلون زراتهم كعب بالعك كلاخلون صويعون وكيل إرينا في المنطقة زدالو زينو تبصب ميكائيل حدقو كغربوين حرستوت نوزوبا من دفره دونغي زو جمره زناب كرامات عب ربحهم ناوعلو سراتهم كاب صحياين بالعن كلاخلو بيت صحفات حرشات نوزوبا صويعون حلافيتي بيت صحفات عطو برخت تخلص اللاسه مسيرنا زقبرو قال محتت كام وداتا ورح حمله صبو زرغح زلو زناب سلازوقعن بزحات حرستوت تطقمتي تراكترات كوربوريشن طريتن زراتن سلازغونون كلهم عينه اكال لاب درجات صحياي بالونغا دما اب معمباب كن زبصح ابريهم يا ابو حمله زنب زناب أو عسرت حدا معتات زنب غينو كتري أخلها بزح زبالة ويكا أخذ 7 شمونت مليمتر زناب زنيبو بفلاي كا على 30 حدا زنب زناب دارق عليتن كترن سل الزنبه أسا 8 مليمتر زناب زنيبو بحافشة أم الشميسين 10 مليمتر زأكل زناب أب وشتي 30 كتر معتات زنيبو إذا بملؤتي مريت نعم مريت خسرت سلزق عليه مريت خراجع كيلو كتي كيت زرس أنحون بملؤ عبزين خزرع تخيلوا مالتي أبتينو زوبا زناب زمرا زيو وحدن دروتن سلزنبرة أبتو وقت استزرو مشلان عفونن كم زي بقول زقلت ساعتو برخت زاقيل بزوقع على 500 ملم زناب كرامات جن 9 ميتايت آكل 10 ميتايت دمات رتاتن نايقبي عزرتن زركبو أستات 13 هكتار كم تزرب بمتقاس زسفح كابتي مريت مرد زرقي سرناي تزري كم زلو أبريهم بعينة شفنا نريئه لنا قدماي درجة حيزلو بزعمة زي سرناي مالتي سرناي 4,429 هكتار ويكا 33 كاميتي شفنا حيزلو زي زخونا اللي انتايو هذا أزمراي نبراني لنا كلايكا إذا سرنايزي تمرق زري بعمته بازح أنحس لزغنة حرساي زي عين زري زمر أمراتن وزيتهون مخانوس لزأمنة كم قدماي درجة حيزولو مالتي أب كلاي درجة السريع زلو طافيو إذا خا 3,457 هكتار ويكا 28 كاميتي شفنا حيزولو كم ساساي درجة سجامي إذا خا 13 هكتار ويكا 15 كاميتي شفنا له أطو برغتا سعيبو بفولي لوم عامت عب حرشاو مرمر حالة تفتنو صبو وطيت زهبه ناي زيتي أدري نابنتاين حرسو تعدلو عب تزفو درجة كم زبط صحب محبار كساب حجيزة سكف تريو بالع كم زيلا أفليتوم لوم عامت كم فولي أبزي تأتاتي دلو زي ناي زيت أدري يعني مجمرة زي أو 10 هكتار زأكل فتنة تجارو صبو بقولي له ناي تسأبعي بقول زبال كم بعل بارنس زا مسلو نقيك الكلو بزح زخنة صناعتهم كلها نتخيدو جن كساب حجي ناي بارنس سريع لن وردتي جزيون حليفو سجيرو ولا مالتي لذي سجعت يبنا أتي سجعت كله زغل زم لمودة زخنو سرسر تقنشا ويكا قوميما زبالو يوم كساب حجيجن زخنة سكفتاون يلن مغنياتو بزح زي أبتنا يزمرا يزرتي ناي سرسار عنشا لو ما عمتنا يزمرا سلزيله تريو أي كلوني بتمثالت ناي قوي ما زبلون بزح
ዝቀረበ ጥራዓናት የለን ስለዚ ብወገን ተጻባእቲ ብዛዕባ መስጂድ ዝሓሸ እዩ ክንብሎ ንኽእል ኣብ መወዳእታ ድማ ሓሓሊፉ ብኢደ ወነንካ ኣብ ጥቕሚ ዝውዕል ዘሎ ፀረ ፀሃይ መድሃኒት ብቕዓቱ ዘይተረጋገፀ ኣብ ርእሱ ምዃኑ ኣብ ኣከባብን እንስሳታትን ጉድኣት ስለ ዘውርድ ሓረስቶት ክቁጠቡ ኣተሓሳሲቦም ኣብ ዝተፈላለዩ ሃገራት ካብ ዝነብሩ ዜጋታት ዓመታዊ ፌስቲቫላቶም ከካይዱ ካብ ዝጅምሩ ዓመታት ኣቁፂሮም ኣለው ናይዚ ዓመት እዚ ፌስቲቫል ድማ ኣብ ኣውስትራልያ ሆላንድ ሃገራት ስካንዲኔቪያን ኢጣልያን ኣቐዲሙ ክካየድ እንከሎ ኣብ ኣሜሪካ ድማ ኣብ ዝሓለፈ ቀዳመ ሰንበት ተኻይዱ ኣሎ ብመልክዕ ዜናዊ ጸብጻብ ንዝተዳለወ ትሕዝቶ ዳናይት ገብሪ ህይወት መበል 47 ዓመታዊ ፌስቲቫል ኤርትራውያን ኣብ ኣሜሪካ ወትሩ ንኩሉ ድልዋት ብዝብል ቴማ ብ14-15 ነሓሰ ብልዑል ሃገራዊ ናይ መኸተ መንፈስ ተኻይዱ ኣብዚ ኣብ ዋሽንግተን ዲሲ ኣብ ዝርከብ ኤርትራዊ ባህላዊ ማእከል ዝተኻየደ ዓመታዊ ሃገራዊ ምትእኽኻብ ኣብ መላእ ሕቡራት መንግስታት ኣሜሪካ ዝርከባ ማሕበረ ኮማት ዘዳለዎ ኣብ 12 ቁሸታት ዝተጠቃለለ ንባህሊ ታሪኽ መኸተ መደባት ምውሓስ መግብን ዕቃበ ማይን ተራሳዋ ኣብ መደባት ህንፀትን ምክልኻል ሃገርን ተራ ማዕከናት ዜና ንጥፈታት ህዝባዊ ዲፕሎማሲ ከምኡውን ያታውን ዘመናውን ሕግታት ኤርትራ ዘንጸባርቕ ምርኢት ቀሪቡ صحافي ህዝባዊ ግንባር ንዴሞክራሲን ፍትሕን አቶ አልአሚን መሐመድ ስዒድ ካብ ኣስመራ ብማንዛ ኣብ ዘመሓላለፎ መልእኽቲ ንፉልይነት ናይ ሎሚ ዓመት ፌስቲቫል ኣብ ዘመነ ለበዳ ኮሮናን ህልው ዞባዊ ምዕባለታትን ብምጥቃስ ተራ ፌስቲቫል ኣብ ምዕዛዝ ሃገራዊ ሓድነትን ሃገራዊ ክብርታትን ምኹስኳስ ሓደስቲ ወለዶታት ምልውዋእ ተመክሮ ከምኡውን እዋናዊ ሃገራዊ ተልእኾ ዝምልከት ሰፊሕ መግለጺ ሂቡ አቶ አልአሚን መሐመድ ስዒድ በተወሳኺ ንተራን አበርክቶን ወጻኢ ዝነብሩ ዜጋታት ኣብ ኩሉ መድረኻት ቃልሲ ብምምጓስ መደባት ህንጸት ሃገር ኣብ ምዕዋትን ግዳማዊ ተጻብኦታት ኣብ ምምካትን ብኩሉ ዓቕምታቶምን ፍልጦቶምን ንቑሕ ተሳትፎኦምን ከደንፍዑ ኣዘኻኺሩ ኣብቲ ብሰሚናራት ባህላውን ስነ-ጥበባውን መደባት ሞያዊ ዓውዱታት ዘተ ባህላዊ መግቢ ዕላል መንእስያትን ካልእ መሰናድኦታትን ዝማዕረገ ኣጋጣሚ መሓዙት ኤርትራ ኣሜሪካውያንን ዜጋታት ካልኦት ሃገራትን ከምኡውን ካብ መላእ ኣሜሪካ ዝመጹ ኤርትራውያን ተሳቲፎም ነይሮም ክካየድ ሳላ ዝጸንሐ ዝተዋሃደ ጻዕሪ ኣብ 95 ሚእታዊት ካብ ገጠራት ዞባ ማእከል ከም ዝሰረቱ መደባት ጽሬት ብምልኣት ምትግባሩ ጸብጸባት ምምሕዳር ዞባ ማእከል የነጽሩ ነዚ ንምድንፋዕ ዝዓለመ ኣስተምሮ ድማ ንወከልቲ ንዞባታትን ሰራሕተኛታት ከተማ ኣስመራን ተዋሂቡሎ ወኪል ኤሪና ዮናታን ዕብዮን ዘዳለዎ ዜናዊ ጸብጻብ ያዕቆብ ገብረትንሳኤ ከቕርቦ እዩ ኣብ ዞባ ማእከል ከም ዝሰረቱ መደባት ሓበራዊ ጽሬት ንምድንፋዕ ዝካየድ መስርሕ ምዝገባ ብጽፈት ንምስልሳል ንወከልቲ 13 ዞባታትን ሰራሕተኛታት ከተማ ኣስመራን ብ19-20 ነሓሰ ኣብ ኣዳራሽ ዞባ ማእከል ኣስተምህሮ ተዋሂቦም ኣብ ምምሕዳር ዞባ ዋና ዳይሬክተር ክፍሊ ማሕበራዊ ኣገልግሎት ኮሎኔል ገብረሃንስ ወልደ ገርጊስ ኣብ ዝስምዑ ቃል ክካየድ ሳላ ዝጸንሐ ዝተዋሃደ ጻዕሪ 95 ሚእታዊት ካብ ገጠራት ዞባ ማእከል ከም ዝሰረቱ መደባት ጽሬት ብምልኣት ብምትግባሩ ብጉለት ጽሬት ዝስዕብ ሕማማት ከም ዝነከየ ኣብርሂዮም ተሪፉ ዘሎ ዕማም ብምትግባር ብውድብ ጥዕና ዓለም ዝወፀ ሸቶ 2022 ንምስማር ተረና በርክቶን ኣባላት ምምሕዳር ዞባ ማእከል ብሓፈሻ ተኻፈልቲ ናይቲ ኣስተምህሮ ድማ ብፍላይ ኣገዳሲ ምዃኑ ዝጠቐሰ ኮሎኔል ገብረሃንስ ጽሑፍ ስርዓት ሓበሬታ ተጠቃምነት ዓይኒ ምድሪ ንኽህሉ ነበርቲ ክተሓባበሩ ኣዘኻኺሩ ኣብዚ ዝድለ ዘሎ ግዜን ኣዋርሓን ክውዳእ እንድሕር ኮይኑ መጽናዕቲ ክግበር ኣለዎ ስለ ዝተባህለ دهساساو مصنعته كغبر هلاوي عين مدرن تጠቃምነቱን ልክዕ ከምቲ ብዝሕ ናይቲ ህዝቢ ይኽረእ ዘሎ ኣብ ጨንፈር ሚኒስትር ጥዕና ዞባ ማእከል ሓላፋ ኣሃዱ ከባቢያዊ ጥዕና አቶ አብርሃም በላይ በወገኑ መስርሕ ምዝገባ ስርዓት ሓበሬታ ተጠቃምነት ዓይኒ ምድሪ ካብ 23 ነሓሰ ጀሚሩ ንክልተ ሰሙን ክካየድ ምዃኑ እቲ መደብ ድማ 13 ዞባታትን ከተማ ኣስመራን ከም ዘጠቃልል ኣነጺሩ ልዕሊ 95 ሚእታዊ ሸፈነ በፂሕና ኣለና ዘኣወጃ እዚ ቁጥር እዚ ቅድሚ ገለ ዓመታት ኣብ 2006 ኣብቲ ናይ ኤርትራ ገጠራዊ ክፍሊ ክንደይ ነይሩ ተዳኢልና 200 ሚእታዊት ነይሩ ስለዚ ከምዛ ዓይነት ሸፈነ ክነርኢ ከለና ሓደ ጽቡቕ ገስጋስ ኢልና ክንዛረብ ንኽእል ኣሞ ዳታ ዋና ዳይሬክተር ክፍሊ ስታቲስቲክስን ስርዓተ ጂኦግራፊያዊ ሓበሬታን ዞባ ማእከል ኣቶ ቴድሮስ ተኽለ ኣብ ዘስምዖ መዛዘመ ቃል ጽሑፍ ሓበሬታ ናብ ውድዓዊ ትንታነን ቅኑዕ ውሳነን ስለ ዘምርሕ ተሳተፍቲ ኣብ ምስልሳል ዝተዋህቡ ዕዮ ብሓላፍነት ክነጥፉ ተላቢዮም
ተሳተፍቲ ብግድኦም ብመሰረት ዝተዋሃቦም ኣስተምህሮ ኣብ ዘካየድዎ መስርሕ ምዝገባ ነበርቲ ቁኑዕ ሓበሬታ ኣብ ምሃብ ክተሓጋግዝዎም ተላብዮም ኣብ ንዞባ ሎጋ ዓንሰባ 319 ደቂ ኣንስትዮ ዝርከቦም 589 ተምሃሮ ከምኡውን 30 መምህራን ሞያውያን ሕርሻን ጥዕናን ኣብ ዝተሳተፎ ወፍሪ ተምሃሮ ንልምዓት ኣድማዕ ስራሕ ከም ተዓመ ተገሊጹ ንጸብጻብ ወኪል ኤሪና መብራህቱ ኣሚነ ኣዲብ ዓብዱ ኣብ ንዞባ ሎጋ ዓንሰባ ካብ 7 ሓምለ ክሳብ 15 ነሓሰ ኣብ ምዕቃብ ማይን ሓመድን ምኽስኳስ ኣግራብን ምትካል ፈልስታትን ዝተዋፈሩ ተምሃሮ ካልኣይ ደረጃ ልዕሊ እቲ ዝተመደበ ውፅኢታዊ ስራሕ ከም ዝዓሙ ተገሊጹ ኣብ ቤት ጽሕፈት ሕርሻት ንዞባ ሓላፊ ሃብቲ ገረብን እንስሳ ዘገዳምን ኣቶ መብራህቱ ተወልደ ብርሃን ንኤሪና ብዝሃቦ ሓበሬታ ወፋሮ ኣስታት 8,000 ጎዳጉዲ ኹዒቶም ፈልስታት ክተኽልሉ ከለዉ ልዕሊ 24,000 ሜትሮ ቁናታዊ ዛላ ከም ዝሰርሑ ልዕሊ 1.6 ኪሎ ሜትር ዝተባላሸወ ናይ ሓመድ ጽርግያታት ከም ዝጸገኑ ብሪሁ ብዘይካዚ ኣብ ቀጽሪ ኣብያተ ትምህርትን ጎደናታትን ዝተተኽለ ኣግራብ ኮስኪሶምን ጽሬት ኣከባቢ ኣሰላሲሎምን ሓላፍ ቤት ጽሕፈት ትምህርቲ ኣብ ንዞባ ሎጋ ዓንሰባ መምህር ፀሃይ ብርሃነ በወገኑ 319 ደቂ ኣንስትዮ ዝርከብኦም 589 ተምሃሮ ከምኡውን 30 መምህራን ሞያውያን ሕርሻን ጥዕናን ዝተሳትፎ ወፍሪ ሙሉእ ብሙሉእ ሸትኡ ከም ዝወቅዐ ብምሕባር ዝነበረ ሕፅረት መሳርሒታት ንዝመጽእ ዓመት መፍትሒ ክናድየሉ ኣዘኻኺሩ ተምሃሮ በወገኖም ዕላማት ወፍሪ ርዱእን ኣገዳስን ስለ ዝኾነ ብዝለዓለ ክድፋኣሉ ዘድሊ ቀረባት ድማ ኣቐዲሙ ክዳሎ ተላብዮም እዚ ከምዚ ኢሉ ከሎ ጎንጎንቲ ብወፍሪ ተምሃሮን ልምዓት ዝተተኽለ ፈልስታት ነበርቲ ምሕደራት ከባቢ ደቂ ሻሓይ ዓድና ኣምን ደብረ ኣዳሃንስ ሊባን መለዛናይ ደቂ ዘርኡ ደርሰናይን መቐርካኑን ኣብ መደበር ፈልሲ ዓድና ኣምን ዝተዳለወ ኣስታት 22,000 ፈልስታት ከም ዝተኽሉ ወኪል ኤሪና ሓቢሮ ዝኸበርኩም ተኸታተልቲ ድሕሪ ዛ ሓጻር መሰጋገሪ ኣህጉራዊ ዜናታት ፕሬዚደንት ሩስያ ቭላድሚር ፑቲንን መራሒት መንግስቲ ጀርመን አንገላ መርከልን ትማሊ 20 ነሓሰ ኣብ ከተማ ሞስኮ ኣብ ዘካየደው ርክብ ኣብ ዞባዊ ጉዳያት ብሓፈሻ ገስጋስ ህንፀትን ናይ መጻኢ መደባትን ናይቲ ሩስያ ተሃንጾ ዘላ ሻምብቆታት ባህርያዊ ጋዝ ኖርድ ስትሪም 2 ድማ ብቐንዱ ዘተኮረ ዝርርብ ኣካይዶም ክልቲኦም መራሕቲ ኣብ ርክቦም ብዛዕባ ግጭት ዩክሬን ምዕባለታት ኣፍጋኒስታንን ዝህልዎ ኣህጉራውን ዞባውን ጽልዋ ከምኡውን ጉዳይ ሊብያን ኣህጉራዊ ሰላምን ብልጽግናን ከም ተዘራረቡ ተሓቢሩ ኣብ ዝተኻየደ ሓበራዊ ጋዜጣዊ መግለጺ ፕሬዚደንት ፑቲን መስርሕ ህንጸት መስመር ባህርያዊ ጋዝ ኖርድ ስትሪም 2 ንኽዛዘም 15 ኪሎ ሜትር ጥራይ ከም ዝተረፈ ብምጥቃስ ምስቲ ኤውሮጳዊ ሕብረት ኣውፂኦ ዘሎ ውጥን ሓምላይ ቁጠባዊ ምዕባለ ተሳንዩ ሃገራት ኤውሮጳ ተረባሕቲ ከም ዝኾና ገሊጹ እቲ 11 ቢልዮን ዶላር ዝወድእ መስመር ዓመታዊ 110 ቢልዮን ኪቢክ ሜትር ባህርያዊ ጋዝ ሩስያ ንሃገራት ኤውሮጳ ናይ ምቕራብ ዓቕሚ ከም ዘለዎ ዝሕብሩ ጸብጻባት ነተን ብሰንኪ ዋሕዲ ቀረብ ናይ ጸዓት ጠለባትን ከማላ ዘይከኣላ ዘለዋ ሃገራት ኤውሮጳ ልዑል ኣገዳስነት ከም ዘለዎ እዮም ዝሕብሩ እንተኾነ ግን መንግስቲ ኣሜሪካ እቲ መስመር ንሃገራት ኤውሮጳ ጉዛት ሩስያ ዝገብር ምዃኑ ብምግላጽ ኣብ ልዕሊ እገዳታት ከጽንዕን ኣብ ልዕሊ ጀርመን ጸቕጢ ክፈጥር ከም ጸንሐን ይግለጽ ኣሜሪካ ኣብ ኣፍጋኒስታን ዝርከቡ ዜጋታትን ኣፍጋናውያን ሰራሕተኛታትን ከተውፅእ ክሳብ 31 ነሓሰ ንማዕርፎ ነፈርቲ ከተማ ካቡል ክትጥቀመሉ ምስ ጉጅለ ጣሊባን ዝተበጽሐ ስምዕ ክናዋሕ ከም ዝኽእል ፕሬዚደንት ጆ ባይደን ኣሚቱ ፕሬዚደንት ባይደን ዝሓበረ ትማሊ 20 ነሓሰ ኣብ ዝሃቦ ጋዜጣዊ መግለጺ እዩ ነቲ መስርሕ ኣዝዩ ኣሸጋርን ሓደገኛን ክብል ዝገለጾ ፕሬዚደንት ባይደን ጣሊባን ንምትዕንቃፉ ይኹን ነቲ መስርሕ ንምስላጥ ኣብ ልዕሊ ዝተዋፈሩ ኣባላት ሰራዊት ኣሜሪካ ዝኾነ ስጉምቲ ምስ ዝወስድ ተሪርን ዘየናሕስን ክብል ዝገለጾ መልሰ ግብሪ ከም ዝወሃቦ ኣጠንቂቖም ኣሜሪካ ካብ ኣፍጋኒስታን ሰራዊታ ንምውፃእ ዝወሰደቶ ህፁፅ ስጉምቲ በቲ ሓደ ገስጋስ ጣሊባን ብምግምጋም ንመሻርክታ ሓበሬታ ክትብ ብዘይምኻላ ድማ በቲ ካልእ ካብ ዝተፈላለዩ ወገናት ነቐፌታ ይገጥማ ከም ዘሎ እዩ ዝሕበር መሻርክታ ኣሜሪካ ዝኾነ ሃገራት ምዕራቡን ኣብ ኣፍጋኒስታን ንዝርከቡ ዜጋታትንን ኣፍጋናውያን ሰራሕተኛታትንን ንምውፃእ ኣብ ጽዑቕ ስራሕ ተጸሚደን ከም ዘለዋ እዩ ዝግለጽ ጣሊባን ናብ ማዕርፎ ነፈርቲ ካቡል ኣብ ዘምርሕ መስመራት መፈተሺ ነቑጣታት ኣቂሙ ጽዑቕ ሓልዋ ይገብር ስለ ዘሎ ካብታ ሃገር ክወፁ ዝደልዩ ኣፍጋናውያን ሰራሕተኛታት ኣሜሪካን መሻርክቲ ሃገራትን ናብቲ ማዕርፎ ነፈርቲ ክበጽሑ ተሸጊሮም ከም ዘለዉ እየን ማዕከናት ዜና ዘቃልሓ ዘለዋ ኣብ ዝበረኸ ክፋል ኩምራታት በረድ ግሪንላንድ ካብ 14 ክሳብ 16 ነሓሰ ብዝዋቕዐ
ኣብ ታሪክ እቲ ከባቢ ድማ ናይ ፈለማ ምዃኑ ዝተሓበረን ዝናብ መርኣያ ምውሳኽ ዓለማዊ ሙቐት ዝፈጠሮ ዘሎ ክሊማዊ ሃውፂ ከም ዝኾነ ተመራመርትን ኪላታትን ገሊፆም ኣብቲ 3216 ሜትሮ ብራኸ ዘለዎ ኩምራታት በረድ ሰነድ ኩነታት ኣየር ክትሓዝ ካብ ዝጅምር ንድሓር ዝኾነ ዝናብ ወቂዑ ከም ዘይፈልጥ እዩ ዝሕበር ኣብዚ ኣዝዩ ቆራሪ ዝኾነ ኩነታት ኣየር ዘለዎ በሪኽ ከባቢታት ግሪንላንድ ኣብ ዝሓለፈ 10 ዓመታት 3 ግዜ ዘይንቡር መጠን ሙቐት ከም ተመዝገበ እዮም ጸብጻባት ሜትሮሎጂ ዝሕብሩ ኣብቲ ዝናብ ዘወቃዕሉ ዕለታት ድማ ን9 ሰዓታት ተመሳሳሊ ዘይንቡር መጠን ሙቐት ከም ተመዝገበን ከቢድ ማይ ከም ዝወቃዕን ተሓቢሩ ብሰንኪ ወሰኽ ሙቐትን ዝወቅዐ ዝናብን ሰፊሕ ምከት በረድ ከም ተመዝገበ ተገሊጹ እዚ ክሊማዊ ተሪኦ ምውሳኽ ዓለማዊ ሙቐት ዝጠንቁ ክሊማዊ ነውፂ ኣብ ኩምራታት በረድ ግሪንላንድን አንታርክቲካን ዘስዕቦ ዘሎ ምከት ዘጉልሕ ምዃን እዮም እቶም ተመራመርትን ኪላታትን ዝሕብሩ ነዚ ንምምካት ዓለማዊ ሙቐት ናይ ምጉዳል ቁልጥፍን ዝተዋሃደን ስጉምቲ ክውሰድ እዮም እቶም ኪላታት ብተደጋጋሚ ዝጽውዑ ዘለዉ መንግስቲ ኣልጄርያ ኣብ ዝሓለፈ ቀረባ መዓልትታት ኣብ ሃገሩ ዝተኸስተ ሓደጋ ባርዕ መሮር ኢድ ሞሮኮ ክህልዎ ከም ዝኽእል ብምእማት ምስቲ ሃገር ዝጸንሖ ዲፕሎማስያዊ ዝምድና ዳግም ግምት ክገብረሉ ምዃኑ ገሊጹ ነቲ ባርዕ ተግባር ግብረ ሽበራ ክብል ዝገለጸ መንግስቲ ኣልጄርያ ኣብቲ ከባቢ ዝንቀሳቐሱ ብሞሮኮ ከም ዝምወሉ ዝጠቐሶም ዕጡቓት ኣካይዶሞ ክኾኑ ከም ዝኽእሉ እዮም ኣፈናዊ ግምታቱ ሂቡ ዘሎ ምስቲ ጉዳይ ብዝተኣሳሰር ልዕሊ 60 ጥርጥራት ኣብ ትሕቲ ቀይዲ ኣትዮም ከም ዘለውን ስርሒታት ምህዳን ገበነኛታት ይቕጽል ከም ዘሎን ሰብ መዚ ጸጥታ ኣልጄርያ ይቕሬታ ኣፍሊጦም ኣለዉ በዚ መሰረት መንግስቲ ኣልጄርያ ምስ ሞሮኮ ኣብ ዘራኽብ ዶባት ንዝጸንሐ ሓለዋ ጸጥታ ኣኽሪርዎ ከም ዘሎ ኣፍሊጡ ይኹን እምበር መንግስቲ ሞሮኮ ነቲ ካብ ኣልጄርያ ዝመጾ ዘሎ ወቐሳ ነጺግዎ ኣሎ ዲፕሎማስያዊ ዝምድና ጎረባብቲ ሃገራት ኣልጄርያን ሞሮኮን ብጉዳይ ምዕራብ ሰሃራ በኣሉታ ተጸሊዩ ከም ዝጸንሐ ጸብጻባት ይጠቕሱ ሞሮኮ ምዕራብ ሰሃራ ሉዓላዊ ግዛእታ ምዃኑ ክትገልጽ እንከላ ኣልጄርያ ግና ንናጽነት ምዕራብ ሰሃራ ንዝቃለስ ግንባር ፖሊሳሪዮ ክትድግፍ ምጽንሓ ይግለጽ ኣብ ገለ ሃገራት ምዕራብ ኣፍሪቃ ዝኽሰት ዘሎ ሓድሽ ለበራታት ቫይረስ ኮቪድ-19 ንምግታእ ንዝካየድ ዘሎ ጻዕሪ ተወሳኺ ብድሆ ክፈጥረሉ ከም ዝኽእል ኪላታት ጥዕና ኣጠንቂቖም ኣብ ኣይቬሪ ኮስት ተኸሲቱ ዘሎ ለበዳ ኢቦላ ከምኡውን ኣብ ዝቕንያት እዚ ኣብ ጊኒ ዝተኸስተ ማርበርግ ዝተባሃለ ንኢቦላ ዝመሳሰል ቫይረስ ኣብቲ ዞባ ጥዕናዊ ስጋት ክፈጥሩ ከም ዝኽእሉ እዮም እቶም ኪላታት ዝእሙቱ ዘለዉ እቲ ክስተት ናብ ካልኦት ሃገራት ናይቲ ዞባ ክላባዕ እንተጀሚሩ ብሰንኪ ለበዳ ኮሮና ቫይረስ በኣሉታ ተጸሊዩ ዘሎ ስርዓተ ጥዕና ናይተን ሃገራት መሊሱ ክዳኸም ከም ዝኽእል ይግለጽ መንግስቲ ኣይቬሪ ኮስት ነቲ ኣብ ሃገሩ ዝተኸስተ ለበዳ ኢቦላ ንምግታእ ክታበት ከም ዝጀመረ ይሕበር ካብ 2014 ክሳብ 2016 ኣብ ዞባ ምዕራብ ኣፍሪቃ ብሓፈሻ ኣብ ጊኒ ድማ ብፍላይ ብዝተኸስተ ለበዳ ኢቦላ ልዕሊ 11,000 ሰባት ከም ዝሞቱ ናይ ሽዑ ጸብጻባት ይጠቕሱ እስራኤል ብዝተኮሰቶ ሚሳይላት ዕላሙ ከይወቕዐ ከም ዝበርዓነ ሓይሊ ኣየር ሶርያ ኣፍሊጡ እቲ ብ19 ነሓሰ ዝተተኮሰ ሚሳይላት ኣብ ከባቢ ከተማ ደማስቆ ንዘሎ ወተሃደራዊ ዕላማታት ምንቅስቓስ ሒዝቡላህ ዕላማ ዝገበረ ምንባር እዩ ዝግለጽ ዘሎ ይኹን እምበር ብሰንኪ መጥቃዕቲ ኣብ ሂወት ሰብ ይኹን ንብረት ብዛዕባ ዝወረደ ክሳራታት ዝገልጽ ሓበሬታ ዘጊት የለን እስራኤል ነቲ መጥቃዕቲ ካብ ክልል ኣየር ሊባኖስ ከም ዘካየደቶ ሰብ መዚ ሶርያ ከሲሶም ኣለዉ ኣብ ልዕሊ ዕላማታት ሶርያ ተደጋጋሚ መጥቃዕታት ሚሳይል ከተካይድ ዝጸንሐት እስራኤል ብዛዕባ እዚ ሓድሽ ፍጻሜ ዝሃበቶ ምላሽ የለን እዚ ከምዚ ኢሉ እንከሎ እስራኤል ኣብ ልዕሊ ወተሃደራዊ ዕላማታቱ ተካይዶ ንዘላ መጥቃዕታት መልሰ ግብሪ ክህበሉ ምዃኑ ምንቅስቓስ ሒዝቡላህ የጠንቅቕ ኣሎ በዚ ድማ ኣብ መንጎ እስራኤልን እቲ ምንቅስቓስን ዝጸንሐ ወተሃደራዊ ምትፍናን መሊሱ ክዓሪ ከም ዝኽእል ብኣግኡ ይእመት ናብ ወሸመጥ ሜክሲኮ ገጹ ኣቕኒዑ ዘሎ ትሮፒካዊ ህቦብላዊ ማዕበል ግሬስ ብርቱዕ ዝናብን ህቦብላን ብምስዓብ ከቢድ ዕንወት ከየውርድ ተሰጊዩ እዚ 115 ኪሎ ሜትር ኣብ ሰዓት ብዝሕንበብ ንፋስ ዝተሰነየ ህቦብላዊ ማዕበል ኣብ ወሰናስን ወሽመጥ ሜክሲኮ ናይ ዝካየድ ዕደና ነዳዲ ማእከል ናብ ዝኾነት ዞባ ቬራክሩዝ ገጹ እዩ ዘምርሕ ዘሎ ዘውርዶ ዕንወት ንምምካት ድማ ነበርቲ ከተማ ቬራክሩስን ህብብቲ መስሕብ በጻሕቲ ዝኾነት ከተማ ቴክሎቱላን ቅድመ ምድላዋት ክገብሩ ትእዛዝ ተመሓላሊፉሎ እቲ ትሮፒካዊ ህቦብላዊ ማዕበል ጽባሕ 22 ነሓሰን ናብ ውሽጢ ሜክሲኮ ገጹ ከምርሕን ሓይሉ ክደክምን ምዃኑ ዝእሙቱ ጸብጻባት ሜትሮሎጂ ሜክሲኮ ዘውርዶ ብርቱዕ ዝናብ ግን ሓደጋታት ዕለቕለቕ ከስዕብ ከም ዝኽእል ኣጠንቂቖም ኣለዉ ትሮፒካዊ ህቦብላዊ ማዕበል ግሬስ ብ19 ነሓሰ ኣብ ካሪቢናዊ ገማግም ሜክሲኮ ኣብ ዝበጽሓሉ
ኣብ ልዕሊ ኣዕኑድ ኤሌክትሪክ ብዘውረዶ ዕንወት ልዕሊ 700,000 ኣባይቲ ብዘይ ሓይሊ ኤሌክትሪክ ምትራፎም ሰብ መዚ ሲቪላዊ ድሕነት ሜክሲኮ ኣፍሊጦም ኣለዉ እቲ ወብላዊ ማዕበል ኣብ ጃማይካን ሄይቲን እውን ዕንወት ከም ዘውረደ ይፍለጥ ዝኸበርኩም ተኸታተልቲ ዜና ንምፍጻም ኣርስታቱ ሓረስቶት መንደፈራት ብዝበለት ማይ ኣብ ረብሖም ከውዕሉን ዘራእቶም ካብ ባልዕ ክከላኸሉን ጻውዒት ቀሪቡ መበል 47 ፌስቲቫል ኤርትራውያን ኣብ ኣሜሪካ ብልዑል ሃገራዊ መንፈስ ተኻይዱ ኣብ ዞባ ማእከል ኮሚሰረቱ ሓበራዊ ፅሬት ንምድንፋዕ ኣስተምህሮ ተዋሂቡ መራሕቲ ሩስያን ጀርመንን ኣብ ምዕባለታት ኣፍጋኒስታን ዘተኮረ ርክብ ኣካይዶም ኣሜሪካ ምስ ጣሊባን ዝበፅሓቶ ስምዕ ክናዋህ ከም ዝኽእል ፕሬዚደንት ባይደን ኣሚቱ ኣብ ግሪንላንድ ዝተኸሰተ ርዮ ዝናብ መርኣያ ክሊማዊ ሓውፂ ከም ዝኾነ ተሓቢሮም ዝኸበርኩም ተኸታተልቲ ዜና ተፈጺሙ ብሩህ መዓልቲ